ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 15 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጽባሕ ሶኒ ናብ ካልኣይ ናይ ዕረፍቲ መዓልቱ ዘቕንዕ ቱር ደ ፍራንስ ሰንበት 19 ሓምለ ብመበል 15 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 183.9 ኪሎ ሜተር ዝርሕቐታ ውድድር ንምክያድ እዮም ተበጊሶም። ነዛ መበል 15 መድረኽ ስሎቬንያዊ ታደይ ፖጋቻ ክዕወተላ እዩ ዝለዓለ ቅድመ ግምት ሒዙ ኣትዩ። ንፖጋቻ ተኸቲሎም ድማ ዮናስ ቪንጌጋርድ፣ ፖል ሴክሳስ፣ ኢሳቅ ደል ቶሮ፣ ፍሎሪያን ሊፖቪትዝ፣ ሁዋን ኣዩሶ፣ ሪቻርድ ካራፓዝ፣ ሬሜኮ ኤቨኖፐል፣ ቶቢያስ ዮሃንሰንን ብቕደም ተኸተል ዕዉታት ናይዛ መድረኽ ክኾኑ ብሕጹይነት ዝቐርቡ ተቐዳደምቲ እዮም። ናይ ኢንተርሚድየት ቅጽበታዊ ውድድር ካብ መበገሲ ሕንጻጽ ኣስታት 17 ኪሎ ሜተር ርሒቓ ተሰሪዓ ብምንባራ፣ ናይ ያስፐር ፊሊፕሰን ኣልፔሲን ፕሪምየር ቴክ እያ ቀዲማ ንጸወታ ንምቁጽጻር መሪሕነት ዓባይ ጉጅለ ሒዛ። ዕዉት መበል 14 መድረኽ ታደይ ፖጋቻ ኣብ 139 መድረኻት ቱር ደ ፍራንስ ኣብ ቶፕ 66 ምስ ቀዳሞት 10 ብምዃን ጸወትኡ ወዲኡ። ኣብዚ ውድድር ካብ ዝርከባ ክለባት እታ ዝበዝሐ ናይ መድረኽ ዓወት ዘለዋ ጋንታ ቲም ቪዝማ ብ75 ዓወታት እያ። ሶዳል ኩክስቴፕ 58፣ ሎቶ ኢንተርማርሼ 41፣ ዩናይትድ ኣራብያን ኤሚሬትስ ድማ 39 ናይ መድረኽ ዓወታት ኣመዝጊበን። ኣብ 17.3 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ያስፐር ፊሊፕሰን ቀዲሙ ሕንጻጽ ብምርጋጽ 25 ነጥቢ ወሲዱ። ብኣሜሪካዊ ኩዊን ሲሞንስ ናይ ሊድ ኣውት ሓገዝ ዝረኸበ ወናኒ ቀጠልያ ማልያ ማድስ ፔደርሰን 20፣ ማክስ ካንተር 16፣ ቢንያም ግርማይ ድማ ራብዓይ ኣትዩ 14 ነጥቢ ወሲዱ። ኣብ 29 ኪሎ ሜተር ንፈረንሳውያን ጁልያን ኣላፊሊፕ፣ ኣንቶኒ ቱርጊስ፣ ጆሪስ ዴልቦቭ፣ ጀርመናዊ ጆን ዴገልኮልብ፣ ስሎቬንያዊ ማቴጅ ሞሆሪክን ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣይጸንሐትን፣ ድሕሪ 2 ኪሎ ሜተር ብዓባይ ጉጅለ ተዋሒጣ። ኣብዚ ርሕቐት ናይ ሽኳ ክኢላታት ኖርዌጃዊ ሶረን ዋረንስጎልድን ቤልጂማዊ ቲም ሜርለርን ካብ ዓባይ ጉጅለ ተሪፎም። ኣብ መበል 36 ኪሎ ሜተር ንዝነበረት ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ቅጽበታዊ ውድድር ንምዕዋት ኤኳዶራዊ ሪቻርድ ካራፓዝን ፈረንሳዊ ቫለንቲን ፓረት ፔንትረን ካብ ዓባይ ጉጅለ ኣጥቂዖም ብምኻድ ብቐደም ተኸተል ቀዳማይን ካልኣይን ተርታ ብምሓዝ ክልተን ሓንቲ ነጥቢ ወሲዶም። ኣብ 44 ኪሎ ሜተር ንሆላንዳዊ ቲመን ኣረንስማንን ስጳኛዊ ሚከል ኣዝፓረንን ዝሓዘት ቀዳመይቲ ጉጅለ ኣብ ቅድሚት ቆይማ። ኣብ 55 ኪሎ ሜተር ከም ቲም ቫን ዳይክ፣ ማውሮ ሽሚድ፣ ኔልሰን ኦሊቬራ፣ ኢዮን ኢዛጊረ፣ ኣንደርስ ዮሃንሰንን ዝኣመሰሉ ሸሞንተ ተቐዳደምቲ ምስ ቀዳመይቲ ጉጅለ ብምሕዋስ ቁጽሪ ኣባላት ቀዳመይቲ ጉጅለ ናብ 10 ተቐዳደምቲ በጺሑ። እዛ ጉጅለ ዕድል ዘይገበረቶ ኣብ 77 ኪሎ ሜተር ዓባይ ጉጅለ ረኪባታ። ኣብ 89 ኪሎ ሜተር ሓዳስ ብ23 ተቐዳደምቲ ዝቖመት ቀዳመይቲ ጉጅለ ቆይማ። ብሪጣንያዊ ኣዳም ያተስ፣ ኣሜሪካዊ ኩዊን ሲሞንስ፣ ኣየርላንዳዊ ቤን ሄሊ፣ ኮሎምቢያዊ ኢጋን በርናል፣ ፈረንሳውያን ኣሌክስ ባውዲን፣ ቫለንቲን ፓረት ፔንትረ፣ ኬቨን ቫኩሊን፣ ብሩኖ ኣርሚራል፣ ኢዋን ኮስቲዩን፣ ጉላመ ማርቲንን፣ ብሪጣንያዊ ቶማስ ፒድኮክ፣ ኮሎምቢያዊ ኢነር ሩቢዮ፣ ካዛኪስታናዊ ኒኮላስ ቬኖክሮቭ፣ ቤልጂማዊ ቪክቶር ካምፔናርትስ ገለ ካብቶም ኣብ ቀዳመይቲ ጉጅለ ኣጥቂዖም ዝነበሩ ዓበይቲ ተቐዳደምቲ እዮም። ኣብ 119 ኪሎ ሜተር ኒኮላስ ቬኖክሮቭ ካብ ቀዳመይቲ ጉጅለ ንምህዳም ዝገበሮ ፈተነ ኣይሰለጦን። ኣብ 132 ኪሎ ሜተር ቤን ሄሊን፣ ማቴጅ ሞሆሪክ፣ ኢጋን በርናል፣ ኬቨን ቫኩሊን፣ ኒኮላስ ቬኖክሮቭ፣ ብሩኖ ኣርሚራል፣ ቪክቶር ካምፔናርትስ፣ ኢልያን ቫን ዊልደር፣ ማውሮ ሽሚድ፣ ኣሌክስ ባውዲንን ካብ ቀዳመይቲ ጉጅለ፣ ቫለንቲን ፓረት ፔንትረ፣ ቲም ዌለንስ፣ ቶቢያስ ዮሃንሰን፣ ቤን ኦኮነር ድማ ካብ ዓባይ ጉጅለ ተሪፎም። ኣብ 133 ኪሎ ሜተር ካፒቴን ኣሜሪካ ኣባል ትሬክ ኩዊን ሲሞንስ ካብ ቀዳመይቲ ጉጅለ ኣጥቂዑ። ኩዊን ሲሞንስ ቅድሚ ሕጂ ኣብ ሰለስተ ውድድራት በይኑ ብመጥቃዕቲ ብምኻድ ዝተዓወተ ተቐዳዳማይ እዩ። ኣብ 137 ኪሎ ሜተር ናይ ሓደ ካታጎሪ ዓቐን ኣብ ዝነበረ ናይ ዓቐብ ቅጽበታዊ ውድድር ኣብ መጥቃዕቲ ዝነበረ ኩዊን ሲሞንስ ቀዳማይ ኣትዩ 10 ነጥቢ ወሲዱ። ቶም ፒድኮክ ሸሞንተ፣ ዮኒስ ቫዩሰራርድ ሽዱሽተ፣ ኣዳም ያተስ ድማ ኣርባዕተ ነጥቢ ወሲዱ። ኣብዚ ርሕቐት ብቶም ፒድኮክ ትቕለስ ዝነበረት ካልኣይቲ ጉጅለ ንኩዊን ሲሞንስ ድሕሪ ዓቐብ ምድያቡ ኣርኪባ ሓዊሳቶ። ኣብ 146 ኪሎ ሜተር ኣብ ዝነበረት ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ውድድር ቶም ፒድኮክ ክልተ፣ ኩዊን ሲሞንስ ድማ ሓንቲ ነጥቢ ወሲዱ። ኣብ 145 ኪሎ ሜተር ስዊዘርላንዳዊ ኣባል ጃይኮ ኣልኡላ ማውሮ ሽሚድ ካብ ቀዳመይቲ ጉጅለ በቲኹ። ኣብዚ ርሕቐት ማውሮ ሽሚድ ንኣዳም ያተስ፣ ኩዊን ሲሞንስ፣ ኢኔር ሩቢዮ፣ ቶም ፒድኮክ፣ ኢዋን ኮስቲዩን ያኒስ ቮይሳራርድን ናይ ሓሙሽተ ካልኢት ንኣሌክስ ባውዲን፣ ኣውረሊን ፓረት ፔይንተር፣ ኬቨን ቫኩሊን ኢልያን ቫን ዊልደር ናይ 46 ካልኢት፣ ንዓባይ ጉጅለ ድማ ናይ 2 ደቂቕን 43 ካልኢትን ጋጋ ኣንጺፍለን። ጸወታ ንኽዛዘም 22 ኪሎ ሜተር ምስ ተረፎ፣ ንዝሓለፉ 14 መድረኻትን ክሳብ መበል 21 መድረኻት ናይዚ ውድድር ኣብ ዝህልው መዓልታት ዘጠቕልል ዓቢ ኣሰንባዲ ዜና ኣጋጢሙ። ብደረጃ ዓለም ኣብዚ ግዜ ንታደይ ፖጋቻ ክወዳደሮ ዝኽእል እንኮ ተቐዳዳማይ ዝኾነ ዴንማርካዊ ዮናስ ቪንጌጋርድ ኣብ ምዕጻፍ ኣንጎሎ ብኸቢድ ወዲቑ። ሓካይም ዝቕጽል እንተ ደኣ ኮይኑ ኣድላይ ሕክምናዊ ሓገዝ እኳ እንተገበርሉ፣ ኣብ የማናይ ኢዱ ዝሰዓበ ከቢድ ሓደጋ ግን ውድድሩ ኣቋሪጹ ኣብ ኣምቡላንስ ደይቡ ኣድላይ ሕክምና ሓገዝ ንምርካብ ናብ ሆስፒታል ተላኢኹ። እዚ ዜና ኣብታ ዘለዋ ተወሰኸታ ከም ዝበሃል፣ ነቲ ብታደይ ፖጋቻ ተዓብሊሉ ዝርከብ ቱር ደ ፍራንስ መሊሱ መቐረቱ ዘቐንስ እዩ። ካብቲ መውደቕቲ ንስክላ ዘምለጠ ፖጋቻ፣ ምቕጻልን ምቁራጽን ቪንጌጋርድ ኣፍልጦ ስለ ዘይነበሮ፣ ኣብ ድሕሪት ፌር ፕለይ ንምጽዋት ክጽበዮ ተራእዩ። ድሒሩ ግን ቪንጌጋርድ ኣቋሪጹ ከም ዘሎ ተሓቢርዎ ውድድሩ ቀጺሉ። ቪንጌጋርድ ካብ 55 ናይ ስቴጅ ውድድራት ነቶም 50 ጥራዩ ክውድኦም ክኢሉ። ቅድሚ ምጅማር ቱር ደ ፍራንስ ንዎት ቫን ኣርት ብማህረምቲ ከሲራ ዝነበረት ቲም ቪዝማ፣ ሕጂ ድማ ነቲ ቀንዲ ናይ GC መራሒኣ ቪንጌጋርድ ከሲራቶ ብምህላዋ፣ ኣብ ዝቕጽሉ መድረኻት ሓንቲ ካብተን ብዘይ ዕላማ ንናይ መድረኽ ዓወት ጥራይ ዝቃለሳ ክለባት ክትከውን እያ። እንተ ዩናይትድ ኣረብያን ኤምሬትስ ኣብ ተሪፎም ዘለዉ ናይ ዓቐብ መድረኻት ምስ ምውጻእ ቪንጌጋርድ ከይተሸገረት ተረጋጊኣ ውድድራ ከተካይድ እያ። ታደይ ፖጋቻ ድማ ኣብ ዝቕጽሉ መድረኻት ከም ናይ ቪንጌጋርድ ዘይትጽቢታዊ ምቁራጽ እንተ ደኣ ዘየጋጢምዎ ንሓሙሻይ ግዜኡ ምዕዋቱ ዘይተርፍ ይመስል። ጸወታ ንኽዛዘም 11 ኪሎ ሜተር ምስ ተረፎ ማውሮ ሽሚድ ንኻልኣይቲ ጉጅለ ናይ 29 ካልኢት፣ ንሳልሰይቲ ጉጅለ ናይ 58 ካልኢት፣ ንዓባይ ጉጅለ ድማ ናይ 2 ደቂቕን 16 ካልኢትን ጋጋ ኣንጺፍለን። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣሜሪካዊ ኣባል ትሬክ ኩዊን ሲሞንስ ካብ ካልኣይቲ ጉጅለ ኣጥቂዑ። ኣብ ውሽጢ እታ ኪሎ ሜተር ድማ ነቲ ኣብ ቅድሚት ዝነበረ ስዊዘርላንዳዊ ማውሮ ሽሚድ ኣርኪቡ ሓሊፍዎ። ጸወታ ንኽዛዘም 9 ኪሎ ሜተር ምስ ተረፎ ብቶም ፒድኮክ ትቕለስ ዝነበረት ጉጅለ ንማውሮ ሽሚድ ኣርኪባቶ። ጸወታ ንኽዛዘም 7.8 ኪሎ ሜተር ምስ ተረፎ ታደይ ፖጋቻ ንኢሳቅ ደልተሮ ኣብ ሮቱ ኣቐሚጡ ንጉጅለ ፋቮራይትስ ኣብ ቅድሚት ወጺኡ ክቕልሳ ጀሚሩ። እቲ ሻምፒዮን ነታ ጉጅለ ክመርሓ ኣብ ዝጀመረሉ ስሙያት ተቐዳደምቲ ካብታ ጉጅለ ክተርፉ ጀሚሮም። ፖጋቻ ነቲ ንጻዕዳ ማልያ ዝቃለስ ዝነበረ ኢሳቅ ዴልቴሮን ሬሜኮ ኤቨኖፐልን ሒዝዎም ንቕድሚት ገስጊሱ። ጸወታ ንኽዛዘም 6.7 ኪሎ ሜተር ምስ ተረፎ ኩዊን ሲሞንስ ንኣዳም ያተስ፣ ቶም ፒድኮክን ያኒስ ቮይሳርድን ናይ 20 ካልኢት፣ ንታደይ ፖጋቻ፣ ኢሳቅ ዴልቴሮ፣ ሬሜኮ ኤቨኖፐል ናይ 50 ካልኢት፣ ንሌፖቪትስ፣ ሁዋን ኣይሶን ፖል ሴክሳስን ድማ ናይ ደቂቕን 9 ካልኢትን ጋጋ ኣንጺፍሎም። ጸወታ ንኽዛዘም 6 ኪሎ ሜተር ምስ ተረፎ ኣዳም ያተስ ካብ ቅድሚት ንፖጋቻን ዴልቴሮን ንምሕጋዝ ንድሕሪት ተሪፉ። ጸወታ ንኽዛዘም 5.6 ኪሎ ሜተር ምስ ተረፎ ጉጅለ ፖጋቻ ብኣዳም ያተስ እናተመርሐት ንኩዊን ሲሞንስ ኣርኪባ ኣትሪፋቶ። ፖጋቻ ንኢሳቅ ዴልቴሮ ጻዕዳ ማልያ ብሉጽ መንእሰይ ከዕውቶ ስለ ዝደሊ መጥቃዕቲ ክፍጽም ዝደሊ ይመስልን። ኣብ ዝሓለፉ ዓመታት ኣብ ናይ ዓቐብ ውድድራት ክጽገም ዝጸንሐ ሬሜኮ ኤቨኖፐል ኣብዛ መድረኽ ንሮታን ናህርን ፖጋቻን ተጻዊሩ መኪቱሎ። ጸወታ ንኽዛዘም 1.4 ኪሎ ሜተር ምስ ተረፎ ኢሳቅ ዴልቴሮ ዝፈነዎ መጥቃዕቲ ሬሜኮ ኤቨኖፐል ኣበርዒንዎ። ፖጋቻ እዛ መድረኽ ንኢሳቅ ዴልቴሮ ክገድፈሉ ዝደለየ ይመስል። ዴልቴሮ ተሃዲሱ ደጊሙ ጸወታ ንኽዛዘም 600 ሜትሮ ምስ ተረፎ ካልኣይ ፈተነ ኣካይዱ። ኤቨኖፐል ሕጂ እውን ፍቓደኛ ኣይጸንሐን። ጸወታ ንኽዛዘም 400 ሜትሮ ምስ ተረፎ ሬሜኮ ኤቨኖፐል ቅጽበታዊ ውድድሩ ጀሚሩ። ካብ ኢሳቅ ተስፋ ዝሰኣነ ፖጋቻ እግሪ እግሪ ኤቨኖፐል ክኽተል ጀሚሩ። ኤቨኖፐል ጸዓቱ ከየባኸነ ብምጽንሑ ንፖጋቻ ረቲዑ ንውድድሩ ብ4 ሰዓትን 23 ደቂቕን 9 ካልኢትን ብምዝዛም ዕዉት መበል 15 መድረኽ ቱር ደ ፍራንስ ኮይኑ። ፖጋቻ ብተመሳሳሊ ግዜ ካልኣይ፣ ኢሳቅ ዴልቴሮ ብ6 ካልኢት ድሒሩ ሳልሳይ፣ ብ58 ካልኢት ድሒሮም ፖል ሴክሳስ ራብዓይ፣ ፍሎሪያን ሊፖቪትስ ሓሙሻይ ተርታ ሒዞም። ኣባል ትሬክ ሁዋን ኣይሶ ብ2 ደቓይቕ ድሒሩ ሻምናይ ተርታ ሒዙ። ኣባል NSN ቢንያም ግርማይ ካብ ዕዉት መድረኽ ብ37 ደቂቕን 51 ካልኢትን ድሒሩ መበል 159 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ሬሜኮ ኤቨኖፐል መበል 75 ናይ ፕሮፌሽናል ዓወቱ ኣመዝጊቡ። ብማልያ ሬድ ቡል ቦራ ሻምናይ ናይ ቱር ደ ፍራንስ ናይ መድረኽ ዓወት ናይታ ጋንታ ዘመዝገበ ኤቨኖፐል ራብዓይ ብዕድመ ዝነኣሰ ዕዉት መድረኽ ናይዚ ዓመት ቱር ደ ፍራንስ ኮይኑ። ሬድ ቡል ቦራ ብዓወት ኤቨኖፐል ተደጊፋ መበል 39 ናይ ግራንድ ቱር ዓወታ ሰኒዳ። ስሎቬንያዊ ሻምፒዮን ዓለም ታደይ ፖጋቻ ብ55 ሰዓትን 41 ደቂቕን 31 ካልኢትን ንቱር ደ ፍራንስ መሪሑ ናብ ሳልሳይን ናይ መወዳእታን ሰሙን ኣቕኒዑ። ዕዉት መድረኽ ሬሜኮ ኤቨኖፖል ንቦታቲ ብማህረምቲ ካብ ዝውድድር ወጻኢ ዝኾነ ቪንጌጋርድ ተኪኡ ካብ ፖጋቻ ብ5 ደቂቕ ድሒሩ ናብ ካልኣይ ተርታ ደይቡ። ሜክሲካዊ ኢሳቅ ዴል ቶሮ ብ5 ደቂቕን 58 ካልኢትን ድሒሩ ናብ ሳልሳይ ተርታ ደይቡ። ፈረንሳዊ ፖል ሴክሳስ ብ6 ደቂቕን 23 ካልኢትን ድሒሩ ራብዓይ፣ ፍሎሪያን ሊፖቪትስ ብ6 ደቂቕን 48 ካልኢትን ድሒሩ ሓሙሻይ፣ ሁዋን ኣይሶ ብ7 ደቂቕን 25 ካልኢትን ድሒሩ ሻዱሻይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ417 ነጥቢ ቀዳማይ ኮይኑ ይመርሕ ኣሎ። ያስፐር ፊሊፕሰን ብ386 ነጥቢ ይኽተሎ። ቢንያም ግርማይ ብ361 ነጥቢ ሳልሳይ፣ ቲም ሜርለር ብ307 ነጥቢ ራብዓይ፣ ማክስ ካንተር 1 ነጥቢ ሓምሻይ፣ ኦላቭ ኮች ድማ ብ210 ነጥቢ ሻድሻይ ተርታ ሒዙ ኣሎ። ታደይ ፖጋቻ ብ52 ነጥቢ መሪሕነት ኣንበሳ ዓቐብ ኣስፊሑ። ፈረንሳዊ ቫለንቲን ፓረት ፔይንተር ብ45 ነጥቢ ካልኣይ፣ ሪቻርድ ካራፓዝ ብ39 ነጥቢ ሳልሳይ፣ ፖል ሴክሳስ ድማ ብ23 ነጥቢ ራብዓይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቶሮ ኣብ ዝሓለፉ መዓልታት ብኹዋን ኣይሶን ፖል ሴክሳስን ተመንጢልዋ ንጸንሐ ማልያ ብሉጽ መንእሰይ ደጊሙ ለቢስዋ። ፖል ሴክሳስ ብ15 ካልኢት ድሒሩ ይስዕቦ። ሁዋን ኣይሶ ብደቂቕን 30 ካልኢትን ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኣብ መጥቃዕቲ ዝወዓለ ኣሜሪካዊ ኩዊን ሲሞንስ ድማ ብሉጽ ተቐዳዳማይ ናይዛ መድረኽ ብምዃን ኣፍልጦ ረኺቡ። ብጋንታ ጀርመናዊት ሊድል ትሬክ መሪሕነታ ዓቂባ ወጺኣ። ዩናይትድ ኣራብያን ኤምሬትስ ብ3 ደቂቕን 19 ካልኢትን ድሒራ ካልኣይቲ ኮይና ትስዕባ። ቱር ደ ፍራንስ ሶኒ 20 ሓምለ ኣብ ዕረፍቲ ውዒሉ ሰሉስ ብናይ ውልቂ ናይ ግዜ ውድድር ክቕጽል እዩ። ካብ ዕረፍቲ ተመሊሳ ትካየድ ናይ ውልቂ ናይ ግዜ ውድድር ድማ ተቐዳደምቲ 26.1 ኪሎ ሜተር ዝርሕቐታ ናይ ግዜ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።